بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينوتو نبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو ኣብ ጀርመን ብዙሓት ኤርትራውያን ኣብ ፍራንክፈርትን ከባቢኡን ከም ዝነብሩ ይፍለጥ። ብነፋሪት ኣውቶቡስ ይኹን ባቡር ናብ ከተማ ፍራንክፈርት እቱ ምስ በልካ ነዊሕ ከይጸናሕካ ቋንቋ ትግርኛ ዝዛረብ ሰብን ናይ ኤርትራውያን ወይ ኢትዮጵያውያን ድኳናትን ክትዕዘብ ትኽእል። ፍራንክፈርት ማእከል ቁጠባን ፋይናንስን ካብ ዝኾና ከተማታት ጀርመን ሓንቲ እያ። ኣብታ ከተማ ዘሎ ዓብዪ ኣህጉራዊ መዕርፎ ነፈርቲ ከዓ ንብዙሓት ኤርትራውያን ናይ ስራሕ ዕድል ዝፈጠረ እዩ። ኣብ ፍራንክፈርት ናይ ገንዘብ ምንቅስቓስ ስለ ዘሎ ናብታ ከተማ በብእዋኑ ብዙሓት ሰባት ይውሕዙ። ኣብ ከምዚ ዝኣመሰለ ኣውንታዊ ምዉቕ ናይ ቁጠባን ስራሕን ሃዋሁ ግን ካልእ ኣሉታዊ ብድሆውን ኣሎ። ብዙሓት ብሰንኪ ወልፍታት ተስፋ ቆሪጾም ኣብ ጎደናታት ዝተደርበዩ ኣለዉ። ገለ ካብ ጎደናታት ፍራንክፈርት ኮነ ተባሂሎም ንውሉፋት ዕፀፋርስ ተፈቕዱ ወይ ዝተሓዝኡ እዮም ዝመስሉ። ኣብቲ ቦታ ኮይኖም ብነፃነት ዕፀፋርስ ዝወስዱ ህላውነት ፖሊስ ዘይዓጅቦም ውሉፋት ቁፅሮም ውሕድ ኣይኮነን። ስለዚ ኣብ ከም በዓል ፍራንክፈርት ዝኣመሰላ ከተማታት ንእሽተይ ካብ መስመር እንተወፂኻ ኣብ ውሽጢ ውሕዳት ኣዋርሕ ህይወትካ ኣብ ካልእ ደረጃ ክትረኽባ ትኽእል ኢኻ። እቲ ኩነታት ኣዝዩ ፈታኒ እዩ። ሎሚ ቅነ ክዘውር ዝቐነየ ናይ ሓደ ኣብ ፍራንክፈርት ኣብ ጎደና ዝወደቐ ኤርትራዊ ቪድዮ ንብዙሓት ኣሰንቢዱ ነይሩ። ንሱ ግን ሓደ ካብ ብዙሓት እዩ። ኣብ ከባቢ 2013-2014 ሓያሎ ትሕቲ ዕድመ ኤርትራውያን እዮም ብዘይ ስድራ ናብ ጀርመን ኣትዮም። ስለዚ እቲ ጋህ ኢሉ ዝጸንሖም ናይ ጀርመን ቀላይ ቀልጢፉ ንኸይውሕጦም እቶም ትሕቲ ዕድመ ዝነበሩ ከቢድ ቃልሲ ይጽበዮም ነይሩ። ስዒሮም ክወፁ ግን ቀሊል ኣይኮነን። እቶም ክንዲ ሰብ ዘይኣኸሉ ስደተኛታት ናብ ጀርመን ምስ በጽሑ ሓቂፉ ዝተቐበሎም ካብ ሃይማኖትን ፖለቲካን ነፃ ዝኾነ ማሕበረሰብ ኣይረኸቡን። እንታይ ደኣ ዝተመቓቐለን ዝተፈራኸሸን ማሕበረሰብ እዩ ተቐቢልዎም። ኣብ ጀርመን ናብ ወልፍታት ንኽትኣቱ ኣዝዩ ቀሊል እዩ። ብፍላይ ቅድሚ ገለ ዓመታት ቢራ ካብ ዝኾነ ድኳን ብሰናቲም እዩ ዝግዛእ ነይሩ። ስለዚ ዝኾነ ሰብ ክረኽቦ ዝኽእል ኣዝዩ ሕሱር ነገር ስለ ዝኾነ ጉዙእ ናቱ ክትከውን ኣጸጋሚ ይኮነን። እቲ ሕጋዊ ዘይኮነ ዕፀፋርስ እውን እንተኾነ ንኽትረኽቦ ገድሊ ዝሓትት ኣይኮነን። ኩሉ ኣብ ቀረባኻ እዩ። እቲ ጸገም ግን ናይ ፍራንክፈርት ጥራሕ ኣይኮነን። እቲ ጉዳይ ኣብኡ ስለ ዝበዝሕ እምበር ኣብ ሃምቡርግ፣ ከለንን ካልኦት ዓበይቲ ከተማታት እውን ተመሳሳሊ እዩ። ሎሚ እኳ ኩሉ ናብ ትምህርትን ናብ ስራሕን ስለ ዝተዋፈረ ደሓን ዝኾነ ይመስል። ኣብ ፈለማ ግን ስደተኛታት ብዘይ ዝኾነ ይኹን ስራሕን ትምህርትን ወረቓቕቶም ክሳብ ዝውድኣሎም ኣብ ማዓስከራት እዮም ዝነብሩ ነይሮም። ብኸምኦም ከዓ ናብ ዝተፈላለየ ወልፍታት ክኣቱ ዝተገደዱ። ጀርመን ንብዙሓት ናብ ወልፊ ከእቱ ዝኽእሉ ነገራት ሕጋውነት ዘልበሰት ሃገር እያ። መጠንካ ክትሕሉ ዘለካ ንስኻ ባዕልኻ ኢኻ። ጀርመን ቢራ ምስታይ ኣይትኽልክልን። ክንደይ ክትሰቲ ከም ዘለካ ግን ንስኻ ባዕልኻ ክትፈልጥ ነፃነት ትህበካ። ጸወታ ቁማር እውን ከመይ ዝበለ ሕጋውነት ዘለዎ ፍቓድ ንግዲ ኣውፂኻ ትሰርሓሉ ዓውዲ እዩ። ኣብ ፈቐድኡ ዝተተኽሉ ናይ ቁማር ማሽናት ንዳርጋ 24 ሰዓታት ንውልፋት ዓማዊሎም ክጽበዩ ክፉታት እዮም። እተን ማሽናት ሓደ ሓደ እዋን ተስፋ ክኾነኻ ቁርብ ሰልዲ በሊዕካን ኢለን ሰው የበላልካ እየን። ጸኒሐን ግን ኩሉ ኣብ ጅባኻ ዝነበረ ገንዘብ የራግፍኦ። ገለ ሰባት ናይ ወርሒ ደመዞም ገዛ ኸራይ ቅድሚ ምኽፋሎም በተን ማሽናት ዝብልዑ ኣለዉ። በዚ ምኽንያት ክንዲ ሓዳር ፈሪሱ። ቁማር ዝጻወት ሰብ ንገዛእ ርእሱ ጥራሕ ዘይኮነ ነቶም ኣብ ከባቢኡ ዘለዉ ስድራ ቤቱ እውን ዓብ ጾር እዩ። እቲ ናቱ ዘይሕጉስ ህይወት ናብቶም ፈተውቱ ይሓልፍ። ወልፊ ቁማር ካብ ኩሉ ዓይነት ወልፍታት እቲ ዝኸፍአ ክኸውን ይኽእል እዩ። ገለ ቁማርተኛታት ብሓንቲ ማሽን ምጽዋት ገዲፎም ገንዘብ ከፊሎም ኣብ ሓደ እዋን ብ2-3 ማሽናት ይጻወቱ። ጸወታ መታንኪ ሓልፎም ተሓቢኦም ኣብቲ ዘለውዎ ኮይኖም ክሳብ ሽንቶም ዝደፍኡ ኣለዉ። ገዛ ክዕጾ እዩ ምስ ተባህሉ ተደፊኦም ዝወፁ እውን ኣለዉ። ሓንጎሎም ሙሉእ ብምሉእ ጸወታ ጥራሕ እዩ ዝሓስብ።
ምግቢ ክበልዑ ምስድራ ቤቶም ጽቡቕ ግዜ ክሕልፉ ይኹን ስራሕ ክሰርሑ ፈጺሙ ባህ ይብሎምን ንሶም በቲ ናይ ቁማር ጸወታ ወልፊ ተታሒዞም እዮም ገዛ ኸራይ ከይከፈልካ ቁማር ተተበሊዕካ ኸኣ ህይወትካ ኣብ ግዳም ክትረኽባ ግድን እዩ ገለ ሰባት ኣብ መንገዲ ሊብያን ማእከላይ ባሕርን ብዘጋጠሞም ሕማቕ ናይ ህይወት ፈተና ኣብ ትራውማ ዝነብሩ ኣለዉ እቲ በሰላ ገና ይወፀን ካብዚ ንምህዳም ናብ ወልፍታት ክኸዱ እውን ይረኣዩ እቲ ወልፊ ግን ነቲ ትራውማ የጋድዶ እሞ ህይወቶም የበላሽዎ ኣብ ጀርመን እቲ ኩሉ ክፉእ ዝበሃል ነገር ፍቑድ እዩ ብገንዘብ ወላ ዝሙት እውን ፍቑድ እዩ እቲ ጽቡቕ ነገር ግን ካብ ወልፍታት ንኽትወፅእ ሓገዛት ዝገብሩ ትካላት ከኣ ቁፅሮም ብዙሕ ምዃኑ እዩ እቲ ካብቲ ሰብ ዝድለ ኣብ ሕማቕ ኩነታት ከም ዘሎ ተረዲኡ ሓገዝ ክሓትት ምውሳን እዩ ብድሕሪዚ ካብቲ ኣቲኻዮ ዘለኻ ወልፊ ቀስ ብቐስ መታን ክትገላገል ብፕሮፌሽናል ኣገባብ ሓገዛት ትረክብ ንቑስልኻ ሓቢእካዮ እንተደኣ ትኸይድ ኮንካ ግን ጸገምካ እናዓበየ እዩ ዝኸይድ ቅድሚ ሕጂ ኣልዒልናዮ ዝነበርና ብጸቕጢ ዝመጽእ ዝተፈላለየ ናይ ኣእምሮ ሕማማት እውን ኣሎ ገሊኡ ንዓኻ ጥራሕ ዘሳቒ ገሊኡ ኸኣ ንሕብረተሰብ እውን ኣብ ሓደጋ ዘውድቕ ናይ ኣእምሮ ሕማም እዩ ኣእምሮኻ ከይበሰለን ዕቤቱ ከይወድአን ብዕፀ ፋርስ እንተሃሲኻዮ ምስ ግዜ ዘይንቡር ናይ ኣእምሮ መልእኽቲ ምዝንባዕ ይፈጥረልካ ዘይስማዕ ድምፂ የስማዓካ ዘየለ ነገር የርኤካ ሃንደበት ኣእምሮኻ ኣብ ሓደጋ ከም ዘለኻ ይነግረካ ብኸምዚ እውን ኣብ ከባቢኻ ንዘለዉ ሰላማውያን ሰባት ከተጥቅዕ ትኽእል ናብ ዘይደለኻዮ ገበን እውን ከእትወካ ይኽእል ስለዚ እቲ ፈጺሙ ኣብ ሃገርና ዘይነበረ ንዓና እውን ኣብ ህይወትና ዘየገድሰና ነገር ካብ መጀመርትኡ ኣይንተንክፎ ንእስነት ብዙሕ ምሕዝነት ጸወታ ሰሓቕን ካልእን ህይወት ምሕላፍ ትደልያ ጸገም ዘለዎ እውን ኣይኮነን ግን መጠን ምፍላጥን ቀይሕ መስመር ዘይምሕላፍን ኣገዳሲ እዩ እንተ ሓሊፍና ኸኣ ምስ ክኢላታት ተላዚምና ናብቲ ዝነበርናዮ ምምላስ እዩ እዚ ሎሚ ዘለዓልናዮ ኣብ ጀርመን ጥራሕ ዘሎ ጸገም ኣይኮነን ኣብ ሆላንድ ቤልጅየምን ካልኦት ሃገራት ኣውሮጳን እውን እቲ ጉዳይ ተመሳሳሊ እዩ ብዘይካዚ ማሕበራዊ መራኸቢታት እውን ናይ ባዕሎም ተራ ኣለዎም መን እዮም ጸለውትኻ ንበዓል መን ኢኻ ክትሰምዕ ትውዕል ኣእምሮኻ ጸርፍን ውርደትን ጥራሕ ክሰምዕ ዲ ዝውዕል ወላስ ናይ ሓቦ ተስፋ ስራሕን ብሩህ መጻእን ቃላት እዩ ዝምገብ ምፍላጥ የድሊ ወረ ሕሜታ ጸርፍን ባእስን ኣብ ፈለማ ንኣእምሮኻ የዛንየ እዩ ንዓኻ ብዘይፍለጠካ መልክዕ ግን ንውሽጥኻ ይዕንዎ ብምስማዕካ ጥራሕ ኣብ ጸቕጢ ክትወድቕ ትኽእል ኢኻ ስለዚ ሙሉእ መዓልትን ለይትን ኣብ ቁም ነገር ወዓል ዘይኮነ ከም መንእሰይ ክትዘናጋዕ ክትጻወት ትኽእል ኢኻ ግን መጠንካ ፈሊጥካ ክኸውን ኣለዎ ህይወት ከባድ እያ ክትቀልል እንተዘይተቓሊስናያ ግን መሊሳ እያ ትኸብድ ስለዚ ካብ ውድቀት ቃልሲ የሓይሽ እቲ ኣዝዩ ደስ ዘብል ጽቡቕ ዜና ኣብ ጀርመን እቲ ዝበዝሐ ኤርትራዊ ሰሪሑ እዩ ዝነብር ኣብ መንግስታዊ ጸብጻባት እውን ኤርትራውያን ስደተኛታት ምስቶም ካልኦት ስደተኛታት ክወዳደሩ እንከለዉ ብስራሕ ኣብ ላዕሊ ተቐሚጦም ኢና ንረኽቦም እቶም ውሑዳት ግን ሓገዝ ይደልዩ ኣለዉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن أنا عبطاقوت ملاخي قطاوخي قنا مسلي فتحي